بتخكلنيا تاكسي انفورميشن كم زملان لما عند بروجرام حيزلكم متيلخو سلازي تاكسي انفورميشن دحر زي مرينا نسرح ገንዘብ كنكسر ويكع يتبع ادسنس كوت دس لازخل سلازي بطنقاقه تاكس انفورميشن بمملا ገንዘብኩም ናብ ባንኪ ኣታውን ኾን ገበሩ ሰላም ቤተሰብ ንለማ ዓንት ሒዘልኩም ዝመጻኹ ንጀመርትን ወይ ከዓ ንሓደሽትን ንነበራትን ኣዝዩ ጠቃሚ ዝኾነ መደብ ሒዘልኩም መጽየልኹ እዚ መደብ ድማ ታክሲ ኢንፎርሜሽን ከመገርና ንመልእ ዝልዩ ታክሲ ኢንፎርሜሽን በ5 ዓመት ዲ በ4 ዓመቱ ታክሲ ኢንፎርሜሽን አፕዴት ክንገብር ወይ ከዓ ፎርሙን ክንመልእ ይሕብረና ስለዚ ዙ አፕዴት ክንገብር ወይ ከዓ ኢንፎርሜሽን ክንመልእ ተኾይና ግን ናብ አድሰንስ አካውንትና ክንኣትለና ቀጥታ ስለዚ ናብ ጉግል አካውንትና ዘሎ አድራሻው ጉግል ወይ ከዓ ጉግል ክሮም በመታይ በከምዚ መልክዑ ክንረኽቦ ንኽእሊና ስለዚ ከምዚ ኢልና ምሳኣተና ግን ንሓደሽቲ ንሎም ከሪአኩም እየን ነበራት ድማ ጻኒሐ ከሪአኩም እየና ስለዚ ኣውዚ እንድሕር ኣተራእያትኩም ሳኒቲፊኬሽን ትብል ታብዚ ኣኛ ምልክት ንኽዋ ንሓደሽቲ ጀመርቲ ትኾንኩም ማለት እዩ ስለዚ ንሳምስና ካኹም ታክሲ ኢንፎርሜሽን ዘይተመለ ምዃኑ ዝያየኩም ኣውዚ ማኔጅ ታክሲ ኢንፎ ዝብል ፎርም እዚኣ ከም ዘይተመለት የርእየኩም እዛ ፎርም እዚኣ ከም ዘይተመለት የርእየኩም ስለዚ እዛ ፎርም እዚኣ ምስና ካኹም ቀጥታ እዚኣ ምስና ካኹም ድማ ቀጥታ ፎርም ንክትመሉ ኣውዚ ታክሲ ኢንፎርሜሽን ትብል እዚኣ ሳብሚት ኒው ፎርም ልብል ንሳብ ምንካ ክናቲና ኣውዚ ፓስዋርድ ክሓተኩም እዩ ፓስዋርድኩም ድማ ብትክክለኛ ፍቃድ በመሃብ ኣውዚ ትክክለኛ ፎርም መላላ መጽኢለ ኣሎ ስለዚ ፎርሚ ንኽመለው እዚ ካፊት ኣሎ ሓዝንስኻትኩም ኣነ ዝመልኦ ምንም ዓይነት ስሕተት ከይገጥመኩም እታ ኣነ ዝመላ ፎርምና መላእኹም ክይዱ ኣነ ንመላእኹ ብለኩም ከለኹም ታናትኩም ሶም ናይ ኣድሰንስ ጉግል ኣድሰንስኩም ከም ዘላ ኮይና እቲ ኣነ ፎርም ዝስማዕማዑ ፎርሚ ናመላእኹም ክይዱ ስለዚ ፈለማ ኣውዚ ኢንዲቪጁዋል ንብላ እዛ አካውንት እዚስ ናይ ግል ድዩ ኣይኾነ ይብለና ስለዚ ናይ ግል ስለ ዝኾነ ነባዕለ እዩ ኢንዲቪጁዋል ይብሎ ብምቕጻል ድማ ነባር ኣሜሪካ ዲኻ ዩናይትድ ስቴትስ ዲኻ ይብለኒ ስለዚ ኣይኾንኩይ ኖ ክብለየ ብምቕጻል ድማ ኣውዚ እታ መጀመርያ ዘላ ነኻ ስለዚ ንስኻትኩም ድማ እታ ኣነ ዝነኾ ምንም ዓይነት ስሕተት ከይገበርኩም ኣነ ፎርም ዝመላ ብከምዚ መልክዑ ተሰጋገሩ ስለዚ ሕዛውዚ ታክሲ አይደንቲቲ ይለና ኣሎ ስለዚ ታክሲ አይደንቲቲ ናይ ጉግል አድሰንስ ፓስፖርት ቨሪፋይ ዝገበርኩም ልሰብ ኣውዚ ስሙ ሙሉእ ስሙ ከም ዘምጾ እርግጠኛ ኾኑ ኣውዚ ሙሉእ ስሙ ከም ዘምጾ እርግጠኛ ኾኑ ብምቕጻል ድማ ኣውዚ እዚ ከም ዘሎ ተዘልዎ ምንም ኣይትመለወይ ብምቕጻል ታብዚ ኣንያ ሃገር ክትመርጹ ኣለኩም ዘለኹም ሃገር ኣነ ኢትዮጵያ ስለ ዝኾነ ኢትዮጵያ ክብለየ ኣነ ኢትዮጵያ ስለ ዘለኹ ኣብ ኢ ኣልፋቤት ብምታይ ኢትዮጵያ ለይለኹ ስለዚ ብምቕጻል ድማ እቶም ኣውዚ ዘለው ከም ኖርማል እዮም ሰኢልና ክንሰግሮም ንኽእልና እቶም ኣውዚ ዘለው ቲን እሱ ንዓና ይምልከት ኣሜሪካን ዘለው እንግዲህ ፍቃድ ዘለዎም ገለ ዝምልከት ስለዚ ንዓና ይምልከት ኔክስት ኢልና ዘሎ ኦኬ ኣውዚ ኣገዳሲ ምንም ዓይነት ስሕተት ከይገበርና ክንጽሕፎ ዘለና ኣውዚ አድሬስ በደንብ ፎርሙ ክንመልእ ኣለና ኣውዚ ኢትዮጵያ ክንብል ኣለና ኣውዚ ኢትዮጵያ ክንብል ኣለና ኣውዚ ብምቕጻል ግን ዘለና ይሄ ዝላም ለምሳሌ ትግራይ እንድሕር ሃሊና ዘለና ከተማ ክንጽሕፍ ኣለና ኣውዚ እሞ ታ ድጋሜ ዘለና ከተማ ጽሕፍና ድጋሜ ኣውዚ ንጽሕፍ ኣውዚ ፖስታ ኮድ ንጽሕፍ ኣውዚ ድማ ታ ዘላ ከተማ ለዓላይ ክልተ ግዜ ጽሕፍና ኣውዚ ኣን ጽሕፍ ስለዚ ንዓየ ናርአኹም ጽሕፍ ኣውዚ ለምሳሌ መቐለ ኢለኹም ወለያነ መቐለ ኢለ ኣለኹ ብድጋሚ ኣውዚ ድማ መቐለ
أنا لأبنة تقرأي زلوا ختماتات يتصحف لكم برا وزين أي مقالة بوست هذا ما شو عتشحيو شو عتشح أو زي ما بدقامي تهزل على يتصحف قوا مقالة قولة بمقصال تابزي أني أتتراياتكم تابزي أني ها رايت كبلا لني أوكي رايت لي اللخص لازي نيكست خلايا فورموليا سلازو داخو كاو بمقصال دماوزي زي نويل نخل مرصالنا نويل كمرصو نويل نامس مرصنا دمو نيكست كنو لينا اوكي اوزي دما activity and service performed in United States لنا سلازي نسا دما تاي كنو لينا نو كنو لينا نو مسولنا يا دما بتحتيو فورم خمصلنا يسل انساون رايت كنو لينا كذا نيكست نولا كاو بموصال دماوزيا I accept تلتا مبل حمشاي دما I accept تل نسا نيكست لنا لنا سلازي مبل شارشاي نشتن قارينا لنهون زياده ما رايت لنا نيكست نولو بموصال قصر شوعي دما زيا اندر تلا سا نبرها بموصال دماوزي I certify لولا زياده ما نبرها بموصال دما اوزيا ናይ ለምዘን በቋጽራ ፈረንጂ 2025 ስለ ዝኾነ 2025 ኢልኩም ክጽሕፉ ኣለኩም ካብኡ ብትሕቲኡ ዘሎ ድማ ታይት ብለና እዛ ኣድሰን እዚ ናትኩም ድያ ይኾነ ይብለና ስለዚ የስ ንብሎ የስ ምስ በልና ድማ ኣብ ታሕታይ ዘሎ ብደቂቕ ተታሪኽዎ ሱምና ኣብዚ ትክክለኛ ድያ ይኾነ ሱምና ይርኤና ትክክለኛ እንድሕራ ኮይኑ ሳብሚት ንብሎ ሳብሚት ልናየልና እንድሕር ኣብ ትክክል ፎርም ከይተሰሓትና እንድሕር መሊና ኣፕሩቭድ ልብል ብቆጻል ሕብሪ ዘለዎ ጽሑፍ ይመጸና እንድሕር ተሰሓይትና ግን ይኸው ብኸምዚ መልክዕ ትክክለኛ ተኻፊቱ ምዃኑ ብኸምዚ መልክዕ ናይ ጉግል ኣድሰንስ ታክሲ ኢንፎርሜሽን ተመሊኡ ምዃኑ ብኸምዚ ኣፕሩቭድ ልብል ጽሑፍ ከምፂልና ኣሎ ስክሪንሻት ገበረየ أبروفل المصير له سلازي تاكس بتخكلنيا تاكس فورم مالي أودي اللي خو سلازي إذا فيديو كي ورارتكم دحراريكم تاكس فورم مخوم بخمزي مبلغ تخليكم نزلنا ورنا تانحيت كمجمرتاس كموجرشا إذا فيديو تخطاتيلكم خالق سوات نختمولو حاوريتها هو كلكم يفتي زنحنا تانحيت كاو لبي يمسجن لب اختولو زلكم جن إذا تاكسي إنفورميشن دحر زيمليكم 30% يقرصكم بتخكل دحر عمليكم جن كاب 30% مقراص تدحن لكم مالتيو ثانك يو بقصال دما بحدشت بروجرامز كاز مصل لايك شير سبسكرايب مغار بيتساوي خونو